ምክትል ፕሬዚደንትን ሓላፊ ካቢኔት ሴክሬታርያት ሰላም ፀጥታን ግዜያዊ ምምሕዳር ትግራይ ሌተናል ጀነራል ታደሰ ወረደ ኣብ መድረኽ ምክክር ትግበራ ምምላስ ምትካል እግርን ምፍታሕ ዕጥቅን ኣባላት ፀጥታ ትግራይ ተረኺቦም ትግራይን ህዝባን ከድሕን መስዋዕት ዝኸፈለ ሰራዊት ናብ ማሕበረሰብ ኣብ ዝተመለሰሉ እኹል ድጋፍ ክረክብን እግሪ ናይ ምትካል ስራሕ ክስራሕ እዩ ግደ መንግስትን ማሕበረሰብን ድማ ልዑል ምዃኑ ረዲኦም ኣለዉ ከምዚ መስዋዕት ከፊ ኢለ ክብሪ ዘይህበኒ ማሕበረሰብ እንተኮይኑ መንግስቲ እንተኮይኑ ኣመራርሓ እንተኮይኑ እንታይ እተወኒ እዩ ዝብል በዕሉ እውን እቲ ስድርኡ እውን እቲ ካሊእ መንእሰይ ወለዶ እውን ስለዚ ነዚ ምሕብሓብ ማለት ነዚኣ ስራሕ እዚኣ ብትክክል ምስራሕ ማለት ንቐፃል ድሕንነት ህዝቢ ትግራይ እውን ኣስተዋፅኦ ካብ ሕዚኡ ምግባር ማለት እዩ እና ካብዚ ኣንፃር ያታ ምክክር ብመንግስቲ ክግበር ዝተባሃለ ነገር ኣሎ በቲ ሆስት ዝገብሮ ዝቕበሎ ሕብረተሰብ ክንታይ እዩ ዝግበር መንታይ ይገብር ከመይና ተሓጋጊዝና እግርነት ክልዝብል እያታ ምክክር ተድልያ ግዜያዊ ሓላፊ ብሄራዊ ኮሚሽን ተሃድሶ ጨንፈር ትግራይ ኮሎኔል ኪሮስ ወለስላሴ ብግዶም ብሰንኪ ኩናትን ጉጉያት ፖሊስታትን ህዝቢ ትግራይ ከበድቲ ፀገማት እናተኣናገደ መፅኡ ምስ በሉ ዕላማት መድረኽ ድማ ውዕሊ ፕሪቶርያ እናተግበርና ጀጋኑና ከመይ ንሓብሕብ ድሕነት ህዝቢ ኣብ ግምት ዘእተወ ምምላስ ብኸመይ ይካየድ ዝብል ናይ ምክክር መድረኽ እዩ ይብሉ እቲ ዋና ነገር ተመለስቲ ሰራዊትና ምእንተ ህልውና ትግራይ ኢሎም መስዋዕቲ ከፍ ኢሎም ኣካሎም ጎዲሎም ኮታስ ኩሉ ነገሮም ዝተፈዩ ጀጋኑ ህዝቢ ትግራይ እዮም ኣብዚ ዘለኹም ኣካላት ኣመራርሓ ፖለቲካ ፖለቲካ ውድባት ሃይማኖት መራሕቲ ምሁራን ንዞም ጀጋኑ እዚኦም ኣብ ሕብረተሰብ ውሽጢ ገልዎም ዝግባእ ክብሪ ከተምህሩ ዝተፈላለዩ ፅንዓታት ምርምርን ክትገብሩ ናብ ወለዶ ክመሓለፍ ዝኽእል ንቕሓተ ህሊና ክትፈጥሩ ትፅቢት ይግበር ተሳትፍቲ እቲ መድረኽ ብግድኦም ተመለስቲ ሰራዊት ኣብ ሕብረተሰብ እኹል ክብሪ ክረኽቡን ተረባሕነቶም ብቕዳምነት ክረጋገፅ ዕዮ ገዛ ሕድሕድ ትግራዋይ ምዃኑ ይገልፁ እዚ ተጋዳላይ እዚ እቲ ዝተኸፈለ መስዋእቲ ተኸፊሉ ኣሎ ካብኡ ቀፂል ድማ ካብ ብስልጠረ ኮይኑ ዝተረፈ ብኡ ትንፋስ ዝተረኸበ ምዃኑ ሃርበኛ ምዃኑ ጅግና ምዃኑ ክፈልጥ ክኽእል ኣሎ ስለዚ ክብሪ ክህቦ ክኒአዎ ዋኒን ኩሉና እዩ ምንም ዘየተሓተት እዩ እዙ ናይ ሓደ መንግስተይ ስብሎ ስር ንውልቀቶ እውን ኣይኮነ ዞብ ዝኒኦ ምናልባት ኤንኣርሲ ሒዙዎ ኣሎ ዞብ ዝኒኦ በዓል ዋን ማሕበረሰብና እዩ ህዝብና እዩ